ኤርትራ ንገበን ፍልሰት ደቂ ሰብን ብሰባት ምንጋድን ኣትሪራ ከም እትኹንኖ፣ ኣንጻሩ ተካይዶ ንዝጸንሐት ቃልሲ ከም እተሐይልን ኣብ ከተማ ሮማ ክካየድ ኣብ ዝቐነየ ብዛዕባ ፍልሰት ደቂ ሰብ ዝዘተየ ዋዕላ ኤውሮጳዊ ሕብረትን ቀርኒ ኣፍሪቃን ደጊማ ኣረጋጊጻ። ኣብቲ ዋዕላ ዝተሳተፈ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ መንግስቲ ኤርትራ፣ ንገበን ፍልሰት ደቂ ሰብ ብዝምልከት ዝካየድ ዋዕላታት ሓበራዊ መረዳእታ ንምፍጣር ኣገዳሲ እኳ እንተኾነ፣ እቲ ቀንዲ ዘድሊ ሰሌዳ ዘለዎ ጭቡጥን እዋናውን ስጉምቲ ምውሳድ ከም ዝኾነ ገሊጾም። ኤርትራ ንመንእሰያታ ዘድሊ ዕድላት ትምህርትን ስራሕን ንምፍጣርን መሰረታዊ ቁጠባዊ ለውጢ ንምምጻእን ትሰርሕ ምህላዋ ዝሓበረ ልኡኽ ኤርትራ፣ ሃገራት ኤውሮጳ ንፍልሰት መንእሰያት ኤርትራ ብዝምልከት ክኽተልኦ ዝጸንሓ ግጉይ ፖሊሲ ክእርማ ዳግም ጸዊዑ። ኣብቲ ዋዕላ ወከልቲ 28 ኣባል ሃገራት ኤውሮጳዊ ሕብረት፣ ኤርትራ፣ ሊብያ፣ ሱዳን፣ ግብጺ፣ ደቡብ ሱዳን፣ ኢትዮጵያ፣ ጅቡቲ፣ ሶማል፣ ኬንያን ታንዛንያን ተሳቲፎም ነይሮም። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ መንግስቲ ኤርትራ ኣብ ሮማ ኣብ ዝጸንሓሉ ግዜ፣ ምስ ሓላፊት ፖሊሲ ወጻኢ ኤውሮጳዊ ሕብረት ፈደሪካ ሞገሪኒ፣ ሚኒስተር ውሽጣዊ ጉዳያት ኢጣልያ፣ ምኽትል ሚኒስተር ጉዳያት ወጻኢ ኢጣልያ፣ ከምኡውን ምኽትላት ሚኒስተራት ፍትሒ ኖርወይን እንግሊዝን ተራኺቡ፣ ኣብ ጉዳያት ልምዓትን ፍልሰት ደቂ ሰብን ኣተኲሩ ከም ዝተዘራረበ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ንዝሰላሰል ዘሎ ዳህሳስ ጥንታዊ ቦታታት ተዓዚባ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ፣ ናስር ዮስፍ ከቕርቦ እዩ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደገርግሽ ብሓለፍቲ ዝተፈላለያ ክፍልታት ምምሕዳር ዞባ ተሰንያ፣ ኣብ ንኡስ ዞባ ገልዓሎ ምምሕዳር ከባቢ ኢንግል ዔላ ኣብ ዝርከብ ብሙሉሕ ልኣሞ ዝፍለጥ ቦታ ንዝሰላሰል ዘሎ ዳህሳስ ጥንታዊ ቅርስታት ተዓዚባ። ብመሰረት ካብ ክፍሊ ባህልን ቅርስን ዞባ ሰሜናዊ ቀይሕ ባሕሪ ዝረኸብናዮ ሓበሬታ፣ ዕላማ እቲ ዑደት ኣብቲ ቦታ ብኢጣልያውያን ክኢላታት ስነ ሰብን ኣባላት ሃገራዊ ቤተ መዘክር ኤርትራን ዝካየድ ዘሎ ዳህሳስን ምዕባሌታቱን ንምዕዛብ ኮይኑ፣ ዛጊት ልዕሊ 1 ሚልዮን ዓመት ዘቑጸሩ ናይ ሰብ ከምኡውን ናይ ልዕሊ 16 ዝተፈላለዩ ምድረ ማያውያን እንስሳታት ኣዕጽምትን ኣሰራትን ተረኺቡ ከም ዘሎ ኣብቲ ቦታ ዝነጥፉ ዘለዉ ክኢላታት ገሊጾምላ። በቲ ዝካየድ ዘሎ ዳህሳስ ቅድሚ 10,000 ክሳብ 1 ሚልዮን ዓመታት ዝነበሩ ጥንታውያን ሰባት ከም መቑረጽን መጽረብን ነገራት ዝጥቀሙሎም ዝነበሩ ውጽኢት ኣእማን ዝኾኑ ዝተፈላለዩ ቤታዊ መሳርሒታት ከም እተረኽቡ እቶም ክኢላታት ብተወሳኺ ኣብሪሆም። ነቲ ዳህሳስ ዝመርሑ ዘለዉ ኢጣልያውያን ፕሮፌሰራት ሉካ ቦንዶሊን ኣልፍሬዶ ኮባን ብዛዕባ እቲ ዝካየድ ዘሎ ንጥፈታት ኩዕታ ኣመልኪቶም ኣብ ዝሃብዎ መብርሂ፣ ኣብ ልዕሊ 100 ስፍራ ዳህሳስ ከም እተኻየደን ካብ ናይ ካልኦት ሃገራት ፍሉይነት ዘለዎም ርኽበታት ከም ዘለውን ሓቢሮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደገርግሽ ብወገና፣ እቲ ተበጺሑ ዘሎ ርኽበት ዓብይን ኣገዳስን ከም ዝኾነ ብምጥቃስ፣ ዘድሊ ዕቃበ ንኽግበረሉ ምምሕዳር ዞባ ብዕቱብ ከም ዝሰርሓሉ ኣረጋጊጻ። ዘላቒ ቁጠባ ንምህናጽ ዝዓለመ ብህዝብን መንግስትን ዝሰላሰል ዘሎ ልምዓታዊ መደባት ንምድንፋዕ ከካይድዎ ዝጸንሑ ጻዕሪ ብዝለዓለ ከም ዝቕጽልዎ ኤርትራውያን ነበርቲ ከተማታት ፖርት ሱዳንን ስዋከንን ዞባ ቀይሕ ባሕሪ ሱዳን ኣረጋጊጾም። ንሳቶም ነዚ ዝገለጹ ፈጻሚ ጉዳያት ኤምባሲ ኤርትራ ኣብ ሪፓብሊክ ሱዳን ኣቶ ኢብራሂም ኢድሪስ ንህሉው ኩነታት ሃገር ዝሰላሰል ዘሎ መደባት ልምዓትን ኣበርክቶ ዜጋታትን ኣመልኪቱ ኣብ ዘካየደሎም ሰሚናር እዩ። ኣብ ከተማ ፖርት ሱዳን ኣብ ዝተኻየደ ሰሚናር ኣቶ ኢብራሂም ኣብ ውሽጥን ወጻእን ዝርከብ ህዝቢ ኤርትራ ውዳቤኡን ጥምረቱን ብምሕያል ኣብ ሃገራዊ ልምዓታዊ መደባት ሳላ ዘካየዶን ዝቕጽሎ ዘሎ ሱታፌን ኤርትራ ምስ ኩሉ ዝገጥማ ተጻብኦታት ድልዱል መሰረት ንብሩህ መጻኢ ኣንጺፋ ከም ዘላ ኣብሪሆም። ኣብ ዝሓለፈ 15 ዓመታት ብቐንዱ ውሽጣዊ ዓቕማ ኣብ ሓፈሻዊ ቁጠባዊ ልምዓት፣ ምርግጋጽ ውሕስነት መግቢ፣ ምውዳድ ኣገደስቲ ትሕተ ቅርጺ፣ ምምዕባል ዘመናዊ ሕርሻ፣ ምዝርጋሕ ማሕበራዊ ኣገልግሎታትን ምምዕባል ዓቕሚ ሰብን ዓበይቲ ስራሓት ከም ዝተሰላሰሉ ብምንጻር ድማ፣ እዚ ሳላ ዘይጸዓድ መኸተ ህዝባን ውፉይ መሪሕነታን ዝተበጽሐ ከም ዝኾነ ሓቢሮም። ህዝቢ ኤርትራ ውሽጥን ወጻእን ሓድነቱ ዓቂቡ ኣብ ኩሉ ሃገራዊ መደባት ኣበርክትኡ ኣብ ምዕዛዝ ከም ዝርከብ ዝጠቐሰ ኣቶ ኢብራሂም እድሪስ፣ ስድራ ሰማእታት ንምንባይን ንምሕብሓብን ኣብ ዞባ ቀይሕ ባሕሪ ሱዳን ብዝርከቡ ኤርትራውያን ክካየድ ዝጸንሐ ንጥፈታት ብምምጓስ፣ እቲ ዕማም ብዝለዓለ ክቕጽል ተላብዮም። ተሳተፍቲ ብወገኖም፣ ሕብርታቱ ዝቐያየር ተንኮላትን ሽርሕታትን ተጻባእቲ ንመኸተኦም መሊሱ ከም ዘሐይሎ ብምምልካት፣ ንቕሓቶም ብምብራኽን ሓድነቶም ብምትራርን ካብኦም ዝሕተት ከማልኡ ድሉዋት ምህላዎም ኣረጋጊጾም። ኣብ ከተማ ዓሰብ ንኹነታት ተመሓላለፍቲ ሕማማትን ኣገባብ ኣተኣላልያ ሕሙማትን ብቐንዱ ድማ ንግዳያት HIV ኤድስ ክግበር ዘለዎም ኣተሓሕዛን ናብዮትን ዝምልከት ኣስተምህሮ ተዋሂቡ። ኣብቲ ብጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ዝተወደበ ኣስተምህሮ፣ ሓላፊ መደብ ምቁጽጻር HIV ኣቶ መሓመድ ንጉስ፣ ንድሕረ ባይታ ናይቲ ሕማምን ኣብዚ እዋን እዚ ዘሎ ደረጃን ኩነታትን ጠንቁ፣ ሳዕቤናቱ፣ ኣገባብ ምትሕልላፉን ምክልኻሉን ከምኡውን ክግበር ዘለዎ ጥንቃቐ ኣመልኪቱ ሰፊሕ ሓበሬታ ሂቡ። በቲ ሕማም ከይትልከፍ ጥንቃቐ ምግባር መሰረታዊ እኳ እንተኾነ፣ መርመራ ጌርካ ኩነታትካ ምፍላጥ፣ ተሰካሚ ናይቲ ቫይረስ ምስ እትኸውን ድማ ብሰብ ሞያ ንዝወሃበካ ምኽሪ ተኸቲልካ ዝግባእ ጥንቃቐ እናገበርካ ምንባር ኣገዳሲ ከም ዝኾነ ብምሕባር፣ ኣብዚ እዋን እዚ ኣፍልጦን ንቕሓትን ህዝቢ ኣብ ሕማም HIV ኤድስ እናዛየደ ስለ ዝመጸ፣ በቲ ሕማም ምልካፍ ማለት ሞት ጥራይ እዩ ዝብል ኣረዳድኣ ከም ዝተለወጠ ኣብሪሁ። ኣብቲ ዞባ ዝርከቡ ኣባላት ማሕበር ብድሆ ብወገኖም ኣብ ኩሉ ምንቅስቓሳቶም ሓላፍነታውያን ከም ዝኾኑ ብምንጻር፣ ክግበረሎም ዝጸንሐ ሓገዛትን ምትሕግጋዝን ክቕጽል ተላብዮም። ተሳተፍቲ ኣኼባ ድማ ንግዳያት ናይቲ ሕማም ዝግበር ዝነበረ ምትሕብባር ክቕጽልዎ ምዃኖም ቃል ኣትዮም። ነበርቲ ኤረብለ ንኡስ ዞባ ማእከል ደንካልያ ሳላ ዝተወዳደረትሎም ትካል ትምህርቲ ደቆም ኣብ ግቡእ ዕድሚኦም ትምህርቲ ክጅምሩን ብትምህርቲ ክስጉሙን ዕድል ከም ዝኸፈተትሎም ገሊጾም። ተምሃሮ ንኤሪና ኣብ ዝሃብዎ ሓበሬታ፣ እታ ናይ መባእታ ቤት ትምህርቲ ኣብ ማእከል ዓዶም ብምህላዋ ኣያታቶምን ወለዶምን ዘይረኸብዎ ናይ ትምህርቲ ዕድል ክረኽቡ ከም ዝበቕዑ ብምሕባር፣ ከም ኣብ ከተማታት ዝርከቡ መዛንኦም ኣብ ግቡእ ዕድሚኦም ትምህርቲ ጀሚሮም ብልዑል ድሌት ይከታተሉ ከም ዘለዉ ኣረዲኦም። ቤት ትምህርቲ ብምህላዋ ጥራይ ተጠቃምነት ምውሓስ ማለት ከም ዘይኮነ፣ ስለዚ ድማ ግቡእ ምክትታል ኣብ መማህራን እውን መሰረታዊ ከም ዝኾነ ዝጠቐሱ እቶም ተምሃሮ፣ መማህራኖም ኣብ ልዕሊኦም ንዘርእይዎ ልዑል ተገዳስነትን ናይ ተወዳዳርነት መንፈስ ከሕድሩን ንዝገበሩሎም ጻዕሪ ሞጊሶም። ወለዲ ብወገኖም እታ ቤት ትምህርቲ ንደቆም ጥራይ ዘይኮነ፣ ንሳቶም እውን ኣብ መደብ ትምህርቲ ንዓበይቲ ንኽሳተፉ ከም ዝሓገዘት ብምግላጽ፣ ብዝረኸብዎ ዘለዉ ዕድል ሕጉሳት ምዃኖም ሓቢሮም።